ሰላም፣ ከመይ ኣምሲኹም ዝኸበርኩም ተዓዘብቲ? ነዚ ሰዓት እዚ ዝተዳለወ ዜና ነቕርበልኩም። ብመጀመርያ ኣርእስታቱ። ብክብርታት ሕብረተሰብ ዝተኾስኮሰ መንእሰይ ንምህናጽ ሓባራዊ ጻዕሪ ክድንፍዕ ኣመሓዳሪ ዞባ ማእከል ኣዘኻኺሩ። ሕዛእቲ ንኡስ ዞባ ጊንዳዕ ምህርቲ መዓር ኣብ ምስሳን ምቹእ ኮይኑ ከም ዝረኸብዎ ኣርባሕቲ ንህቢ ገሊጾም። ኣልሸባብ ናይ ሶማል ኣብ ልዕሊ እቲ ኣብ ከተማ መቓድሾ ዝርከብ ቀንዲ መዓስከር ዓቃብ ሰላም ሰራዊት ሕብረት ኣፍሪቃ መጥቃዕቲ ከም ዘካየደ ተቓሊሑ። ብክብርታት ሕብረተሰብ ዝተኾስኮሰ ብቑዕን ውፉይን መንእሰይ ንምህናጽ ሓባራዊ ጻዕሪ ክድንፍዕ ከም ዝግባእ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ብ23 ታሕሳስ ኣብ ዝተኻየደ ገምጋም ሃማማተኤ ዞባ ማእከል ኣዘኻኺሩ። መንእሰያት ብኹሉ መዳያት ንኽሕይሉ ንዝተሓንጸጹ መደባትን ንዘሎ ዕድላትን ዝርዝራዊ መብርሂ ዘቕረበ ኣመሓዳሪ ዞባ ማእከል፣ ሞያን ፍልጠትን ዝዓጠቑ መንእሰያት እትውንን ሃገር ሸቶታታ ንምውቃዕን ምስ እዋናዊ ምዕባለ ክትጓዓዝን ዝእግማ ከምዘየለ ኣረዲኡ። ኣብቲ ገምጋም ሓለፍቲ ሃማማተኤ ኣብ ንኡሳን ዞባታት ማእከልን ጨናፍር ሰራሕተኛታት መንእሰያትን ኣብ ዘቕረብዎ ጸብጻብ፣ ኣብ ሕግን ተመሓላለፍቲ ሕማማትን ዝጸንሐ ኣፍልጦን ንቕሓትን ክብ ንምባል ሰፊሕ ጎስጓስ ከም ዝተኻየደ፣ ከምኡ እውን ኣብ ኣብያተ ትምህርቲ ጥራይ ተሓጺሩ ዝጸንሐ መደባት ምንቃሕ ምውዳብን ንኽሰፍሕ ኣድማዒ ስራሓት ከም እተሰላሰለ ሓቢሮም። ኣቦ ወንበር ሃማማተኤ ዞባ ማእከል መንእሰይ ሳምሶም ክፍለ ኣብ ዘስምዖ ዛዛሚ ቃል፣ ገምጋም ምክያድ ድኽመታትካ ኣለሊኻ ንምፍዋስን ብልጫታትካ ንምድንፋዕን ኣዝዩ ሓጋዚ ከም ዝኾነ ብምጥቃስ፣ ንዓመታ ንዝያዳ ዕቤት ውሁድ ጻዕሪ ክሕይል ትጽቢት ከም ዝግበር ኣገንዚቡ። ተሳተፍቲ ብግዲኦም፣ ንቕሓት መንእሰያት ንምብራኽን ምስ መሻርኽቲ ዘሎ ውህደት ንምሕያልን ብዝለዓለ ክስራሕ ኣዘኻኺሮም። ኣብ ንኡስ ዞባ ጊንዳዕ ዝርከብ ሕሩም ሕዛእቲ ደንጎሎ፣ ፍሸይ ምራራን ካልእ ከባቢታትን ንህቢ ንምርባሕን እቶት መዓር ንምስሳንን ምቹእ ኮይኑ ከም ዝረኸብዎ ኣርባሕቲ ንህቢ ገሊጾም። እዞም ካብ ዞባታት ማእከል፣ ደቡብን ካልእ ቦታታትን ዝወረዱ ኣርባሕቲ ንህቢ ንኤሪና ኣብ ዝሃብዎ ሓበሬታ፣ እቲ ዝተጠቕሰ ከባቢታት ምስ ጥሉል ክራማትን ምሩጽ ወቕትን ንጥፈታቶም ኣዝዩ ሓጋዚ ኮይኑ ከም ዝረኸብዎ እዮም ኣብሪሆም። ንልዕሊ 13 ዓመታት ኣብ ምርባሕ ንህቢ ዝነጠፈ ኣቶ ሙሴ እምባየ፣ ኣብ ደንጎሎ ዝርከብ ዓበይቲ ኣግራብ ንንህብን ውጽኢቱን ኣዝዩ ምሩጽ ምዃኑ ብምምልካት፣ ኣብ ምህርቶም ልዑል ኣስተዋጽኦ ይገብር ከም ዘሎ ኣረዲኡ። መንእሰይ ኢዮብ ተኽለን ኣቶ እስቲፋኖስ ተስፋኣለምን ብወገኖም፣ ወቕቲ ናይቲ ከባቢ ኣብ ምርባሕ ንህቢ ዘለዎ ተራ ተረዲኦም ከም ዝመጹ ብምጥቃስ፣ እቶታውነት መዓር ኣብ ምኽዕባትን ጠለባት ተገልገልቲ ብቐረባ ንምምላእን ብዝሓየለ ከም ዝሰርሑ እዮም ኣረጋጊጾም። ነበርትን ተጠቀምቲ ናይቲ ምህርትን ብወገኖም፣ ቅድሚ ሕጂ መዓር ብቐረባ ይርከብ ከም ዘይነበረ ብምሕባር፣ ኣብዚ ግዜ እዚ ግን ካብ ቀረባ ከባቢኦም ውሕስነቱ ዝተረጋገጸ መዓር ብርትዓዊ ዋጋ ይረኽቡ ከም ዘለዉ ኣብሪሆም። ኣብ ንኡስ ዞባ ጊንዳዕ ካብን ናብን ዝንቀሳቐሱ ልዕሊ 50 ኣርባሕቲ ንህቢ ከም ዘለዉ ሰነዳት ጨንፈር ሚኒስትሪ ሕርሻ ናይቲ ንኡስ ዞባ የመልክት። ነበርቲ ምምሕዳር ከባቢ ሮራ ባቕላ ንኡስ ዞባ ናቕፋ ብሰብ ሞያ ጥዕና ዝተግበረሎም ጎስጓሳትን ዝወሃቦም ኣስተምህሮታትን ንዝጸንሖም ኣፍልጦን ንቕሓትን ንምብራኽ ኣብ ምውሓስ ጥዕኖም ዓብዪ ኣስተዋጽኦ ይገብር ከም ዘሎ ገሊጾም። ደቂ ኣንስትዮ ናይቲ ምምሕዳር ከባቢ ንኤሪና ኣብ ዝሃብኦ ሓበሬታ፣ ብዝወሃበን ዘሎ ጥዕናዊ ትምህርቲ ነብሰ ጾራትን ሓራሳትን ብስሩዕ ናብ ትካላት ጥዕና ክመላለሳ በቒዐን ምህላወን፣ በዚ ድማ ኣብ ግዜ ሕርስን ጥንስን ዘጋጥም ዝነበረ ሞት ኣደን ዕሸልን ኣዝዩ ከም ዝነከየ ብምጥቃስ፣ ህዝቢ እቲ ንኡስ ዞባ እምነቱ ካብ መድሃኒት ኣብ ምክልኻል ገይሩ ከም ዘሎ ኣረዲአን። ወኪል መደበር ጥዕና ባቕላ ተሓጋጋዚ ነርስ ሓሰን ሳልሕ ብወገኑ፣ ኣዴታት ኣብ ግዜ ጥንስን ሕርስን ጥዕነአን ጥዕና ዕሸለንን ንምርግጋጽ ዝገብርኦ ምክትታል፣ ከምኡ እውን ጽሬት ከባቢ ብምሕላው ተመሓላለፍቲ ሕማማት ብቐንዱ ድማ ዓሶ ንምጥፋእ ዝረአ ተገዳስነትን መርኣያ ናይቲ እናማዕበለ ዝመጽእ ንቕሓት ከም ዝኾነ ብምግላጽ፣ ከም ውጽኢቱ ኣገልግሎት ሕርሲ ኣብ ትካላት ጥዕና ብልዕሊ 90 ሚእታዊት ክብ ከም ዝበለ፣ ሸፈነ ኣገልግሎት ክታበት እውን ከም ዝሰፍሐ ኣብሪሁ። ንቕሓት ኣብ ምልላይን ምክልኻል ሕማማትን ከምኡ እውን ንዝተኣዘዘ መድሃኒት ብዝግባእ ኣብ ምጥቃምን ስለ ዝሕግዝ፣ ኣብ ኣገልግሎት ጥዕና ዓቢ ኣስተዋጽኦ ከም ዘለዎ ዘመልከተ ተሓጋጋዚ ነርስ ሓሰን፣ ህዝቢ ኣብ ከባብያዊ ጽሬት ዘለዎ ዝነኣድ ኣተሓሕዛ ክቕጽሎ ተላብዩ። መደበር ጥዕና ባቕላ ንሽዱሽተ ዓድታት ናይቲ ከባብን ካብ ንኡሳን ዞባታት ኣዶብሓን ዛራን ዞባ ዓንሰባን ንዝመጹ ብሓፈሻ ልዕሊ 11,000 ዜጋታት ኣገልግሎት ትህብ። ህዝቢ ንቕሓቱ ክብ ኣቢሉ ገበናትን በደላትን ንምክልኻል ምስ ፖሊስ ዝገብሮ ምትሕብባር ንኸዛይድን ብቐጻሊ ጎስጓሳትን ኣስተምህሮታትን እዩ ዝካየድ ዘሎ። እዚ ጎስጓሳት እዚ እወታዊ ውጽኢት የመዝግብ ከም ዘሎ ድማ እዩ ኣብ ከተማ ሓጋዝ ኣብ ዝተኻየደ ዓመታዊ ገምጋም ፖሊስ ተሓቢሩ። ወኪል ኤሪና ኣብ ንኡስ ዞባ ሓጋዝ ሰመረ እዮብ ተወሳኺ ጸብጻብ ኣለዎ። ኣብ ንኡስ ዞባታት ሓጋዝን ከርከበትን ሳላ ዝተኻየደ ኣስተምህሮታትን ጎስጓሳትን ኣፍልጦ ሕብረተሰብ ኣብ ሕጊ ብምዕባዩ ተርእዮ ገበናትን በደላትን ከም ዝነከየ ኣብ ከተማ ሓጋዝ ኣብ ዝተኻየደ ዓመታዊ ገምጋም ፖሊስ ተሓቢሩ። ኣዛዚ መደበር ፖሊስ ንኡስ ዞባ ሓጋዝ ምክትል ተለንተ ክፍለየሱስ ኢስሃቅ ኣብ ዝሃቦ መብርሂ፣ ኣብ ንኡስ ዞባታት ሓጋዝን ከርከበትን ዘካይድዎ ንጥፈታት ምክልኻል ገበን፣ መርመራ ገበን፣ ትራፊካዊ ንጥፈታትን ካልእን ከም ዘጠቓልል ኣብሪሁ። ኣብ 2014 ሓያሎ ሰሚናራትን ኣስተምህሮታትን ከም ዝቃንዑ ዝሓበረ ምክትል ተለንተ ክፍለየሱስ፣ ምስ ናይ ዝሓለፈ ዓመት ብምንጽጻር ገበናትን በደላትን ብ30 ሚእታዊት፣ ሓደጋታት ድማ ብልዕሊ 41 ሚእታዊት ከም ዝነከየ ጠቒሱ፣ ፖሊስ ብዘይ ምትሕብባር ህዝቢ ክዕወት ስለ ዘይክእል ምትሕብባሩ ከሐይል ጸዊዑ። ኣብቲ ንኡስ ዞባ ብህዝቢ ዝተመርጹ 226 ኣባላት ከማዊ ፖሊስ ብምህላዎም፣ ዝረኣዩ ጉዳያት ኣኣብ ከባቢኦም ክፈትሑን ብዕርቂ ከደቅሱን ምኽኣሎም፣ ኣብ ምንካይ ተርእዮ ገበናት ተራ ከም ዝነበሮ ጠቒሱ ድማ፣ ብከማዊ ፖሊስ ካብ ዝቐረቡ 230 ጉዳያት እቶም 169 ብዕርቂ ከም ዝተፈትሑ፣ እዚ ኸኣ ነተን ካልኦት ንኡሳን ዞባታት ኣብነት ምዃኑ ኣረዲኡ። ተሳተፍቲ ብወገኖም፣ ገበናትን በደላትን ኣጸቢቑ ክንኪ ብዝሓየለ ከም ዝጽዕሩ ብምሕባር፣ መራሕቲ መካይን ሕግታት ትራፊክ ከኽብሩ ተላብዮም። ኣብ ንኡስ ዞባ ዓተከሌዛን ውሕስነት መግቢ ንምርግጋጽን ማሕበራዊ ኣገልግሎት ንምስፋሕን ኣብዚ ዓመት እዚ ዝተሰላሰለ ልምዓታዊ መደባት፣ ከምኡ እውን ስፖርታዊ ንጥፈታት ንምሕያልን ኣፍልጦ ሕጊ ክብ ንምባልን ብሓያል ተሳታፍነት ህዝቢ ዝተሰላሰለ ንጥፈታት ኣብ ምዕባለ እቲ ከባቢ እወታዊ ለውጢ ከም ዘምጸ ተሓቢሩ። ኣብቲ ንኡስ ዞባ ዝነጥፉ ጨናፍራት ሚኒስትርታት፣ ኣባላት ባይቶ፣ ሃገራውያን ማሕበራት፣ ኣመሓደርቲ ከባብን ኣነባበርቲ ዓድን ኣብ ዝተረኽብሉ ኣኼባ፣ ገምጋም ዝተዓሙ መደባት ድሕሪ ምክያድ፣ ብደረጃ ንኡስ ዞባ ኣብ ዓመተ 2015 ክትግበሩ ኣብ ዝተወጠኑ መደባት ዘተ ተኻይዱ። ኣመሓዳሪ ንኡስ ዞባ ዓተከሌዛን ኣቶ ሰሎሞን ሃይለ ኣብ ዘቕረቦ ጸብጻብ፣ ኣብ 2014 ብሓያል ተሳታፍነት ህዝቢ ዝተሰላሰለ ንጥፈታት ምዕቃብ ማይን ሓመድን፣ ምጽጋን ጽርግያታትን፣ ምስራሕ ዛላታትን ዲጋታትን ውጽኢታዊ ምንባሩ ብምሕባር፣ ብፍላይ ኣብ ምምሕዳራት ከባቢ በገሳ፣ ሽንድዋ፣ መዓለድን እምባደርሆን ንነብሰ ጾራት ጸገማት ከጋጥመን ስለ ዝጸንሐ መጸበዪ ሓራሳት ንምስራሕ መደብ ከም ዘለውን ኣብሪሁ። ኣብቲ ንኡስ ዞባ ዘለዋ ኣብያተ ትምህርቲ ግቡእ ኣገልግሎት ይህባ ከም ዘለዋ ዝሓበረ ኣቶ ሰሎሙን፣ ወለዲ ኣብ ምጅማር ትምህርቲ ንደቆም ከይተደናጎዩ ናብ ትምህርቲ ክሰድዎም ተላብዩ። ወኪል ኮሚሽን ስፖርት ኣብቲ ንኡስ ዞባ መምህር ኣብርሃም ተኽሊት ብወገኑ፣ ብዘካይድዎ ንጥፈታት ብቑዓት ስፖርታውያን ከም ዘለዉ ንምርግጋጽ ከም እተኻእለ ጠቒሱ፣ ስፖርት ንምሕያል ምምሕዳር ንኡስ ዞባ ዝወሰዶ ስጉምቲ ዝምስገን ትንሳኤ ከም እተረኣየ ኣነጺሩ። ኣብ ምምሕዳር ኩዶ ፈላሲ ንኡስ ዞባ መንደፈራ ብምስራሕ መጎጎ ኣድሓነ ዝሰልጠና 36 ኣዴታት ብዝቐሰምኦ ሞያ መነባብሮአን ንምምሕያሽ ሓያል ጻዕሪ ይገብራ ከም ዘለዋ ኣወሃሃዲት ናይቲ ስራሕ ወይዘሮ ሰናይት ኣርኣያ ሓቢራ። ኣብ ጨንፈር ሚኒስትሪ ሕርሻ ንኡስ ዞባ መንደፈራ ክኢላ ናብራ ዕብየት ወይዘሪት ሰናይት ሰሎሞን ኣብ ዝሃበቶ ሓበሬታ ድማ፣ እተን ስልጠና ዝወሰዳ ደቂ ኣንስትዮ ዝቐስምኦ ሞያ ንኻልኦት ናይ ስልጠና ዕድል ዘይረኸባ ምሂረን ተጠቀምቲ ትኪ ኣልቦ እቶን ክገብርአን ኣበርቲዐን ክጽዕራ ምእንቲ ሕጽረታተን ከማልኣ ተላብያ። ንሳ ወሲኻ ኣብ ዝሰልጠናሉ ሞያ ብትጋት ንስርሓ ዘለዋ ደቂ ኣንስትዮ ንምትብባዕ ጨቓዊት ከም እተዓደለ ብተወሳኺ ኣረዲኣ። ካብ ነበርቲ ምምሕዳር ኩዶ ፈላሲ ወይዘሮ ፍረወይኒ ዓንደን ወይዘሮ ባናት መሓመድ በሺርን ኣብ ዝሃብኦ ርእይቶ፣ ዝተሰርሓለን መጎጎ ኣድሓነት ኣብ ምውሓስ ጥዕነአን ምምሕያሽ ቁጠባዊ ህይወተን ኣገዳሲ ተራ ከም ዘለዎ ጠቒሰን፣ ሚኒስትሪ ሕርሻ ነዚ ተረዲኡ ጀሚርዎ ንዘሎ ስልጠና ብዝለዓለ ክቕጽሎ ተላብየን። ስዒቡ ዝቐርብ ኣህጉራዊ ዜና እዩ። ድሕሪ እዛ ሓጻር መሰጋገሪት ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም።